ሰላም ሰላም ዝኸበርኩምን ዝኸበርክንን ተኸታተልቲ መደብ ፊሊ ቲቪ፣ ኣብ ዘለኹም ሰላምን ጥዕናን ኣብ ስራሕኩምን ዓወትን ኣሳልጦ እንዳተተምነና፣ ከምቲ ኩሉ ግዜ ንብሎ፣ እቶም ሓደሽቲ ዝኾንኩም ሳብስክራይብ ዘይገበርኩም ናይ ኩሉ ግዜ ሰዓትን ተኸታተልትን ንኽትኮኑ መታን ኣብ ግዜኡ ናብ ሰዓቱን እንዝርግሖ ሓደሽቲ ዝኾኑ ሓበሬታታት ሓፀርቲ ሓፀርቲ ካብቲ ንውሕ ዝበለ ቪድዮታት ናባኹም ከነብሎ ከለና ኣብ ግዜኡ ናብ ሰዓቱን መታን ንኽበፅሓኩም እታ ናይ ደወል ምልክት ብምጽቃጥ ሳብስክራይብ ብምግባር ናይ ኩሉ ግዜ ሰዓትን ተኸታተልትን ንኽትኮኑ ብኽብሪ ንዕድመኩም። እምበኣር ንሎማዓንቲ ከዘራርቡ ከዛንዩን እሂን ምሂን ከባሉና ዝኽእሉ ዝበልናዮም ኣብ ኣዝዩ ነዊሕ ቪድዮታት ኣሕፅር ኣቢልና ናባኹም ከነብሎ ተዳሊና ኣለና። እንታይ ደኣ እሞ ንፅበ ኣለና? ኣየ ንቪድዮና ላይክ ጌርና ንጀምር። ናብቲ ናይ ሎማዓንቲ ተዳልየ ዘለኹ መደበይ ከብለኩም እየ። ሕጂ እውን ደጊመ ደጋጊመ ሰናይ ምክትታል። እስከ በሉ ክቡራት ተኸታተልትና፣ ምረቓ ወለዲ ኣይፈለየና እንዳበልኩ ማለት እዩ። ሳላ ምረቓ ናይ ወለድና፣ ሳላ ናይ ስድራና ኢና ክሳብ ሕጂ ጠጠው ኢልና ንኸይድ ዘለና እሞ፣ ሃየ ንሎማዓንቲ ብፍልይ ዝበለ ብምረቓ ናይ ስድራና ጌርና ንጀምሮ ንመደብና። ጽቡቕ መታን ክኸደልና ዕድመን ጥዕናን ከኣ ይሃበና። ኣብ ዘለናዮ ከኣ ኣሜን እንዳበልና ንኺድ። ናብዘን ክብርቲ ወላዲትና ክብለኩም እየ። ቅሳነት ይሃቦም ነዞም ተወሊዶም ዘለዉ። ንህለሲ እምበር ንሕና ነቲ ወለዶ ብኣና እቲ ሽግርሲ ብኣና ይሕለፍ። ኣብ ሰሰናይ ክወድቁን ክረኽቡን ንምነ። ዋላ እውን ሕፅር እንተበለት ክቡራት ተኸታተልትና፣ ኣሜን። ምረቓ ናይ ወለድና ኣሜን እንድሕር ኢልና ደይበፅሕ ኣይኮነን፣ በፅሓ እዩ። ስለዚ ባህ ኢልና ሎማዓንቲ መደብና ከነሰላስሎ ብምባል ናይዘን ክብርትን ብልፅትን ዝኾነ ኣዴና ምረቓ ጌርና ጀሚርና ኣለና። ኣብ ዘለውኦ ሰላምን ጥዕናን እውን ንሕና በዚ ኣጋጣሚ እዚ ንምነየለን እንዳበልኩ፣ ናብቲ ናይ ሎማዓንቲ ከዘራርቡና ዝኽእሉ ዝበልናዮም ገለ ቪድዮታት ቀሪበዮም ዘለኹ ክንርኢ እንድሕር ተኾይና፣ ከም መጀመሪ ክትኮነና ኣብ ዝሓለፈ፣ ክቡር ስነ ጥበባዊ ኣብራር ዑስማን ዳርጋ ኣተንቢሁ ነይሩ ናብ ኤርትራ ንክኸይድ ፃውዒት እውን ጎስጓስ እውን ተገይሩ ነይሩ እዩ። ኣብ ናይ ባህር ድምፃዊ በረኸት መንግስተኣብ ኣብ ዝሃቦ ዝነበረ ኣንፈቱ ዳርጋ በቃ ደንበ ተቃውሞ ሰልችዎ ፀሊእዎ እዩ ነይሩ። ሕጂ ንኒው ይር፣ ዳርጋ ዝበዝሑ ኣብ ናይ ደንበ ተቃውሞ ዘለዉ ሕርር ዝበሉ መዓት ኮመንት እውን ፅሒፎምሉ ብጣዕሚ ሓሪቖም ኣለዉ። ካብ ኣሮን ኣብርሃም ፖስት ዝተባህለት ኢና እዚኣ ረኺብና። ኣብዚ ነላትኩም ኣሮን ኣብርሃም እዩ ፖስት ኢልዋ። ንኒው ይር ንሓድሽ ዓመት ማለት እዩ ብሓባር ኮይኑ ምስቶም ሃገራውያን ኤርትራውያን ዝኾኑ ሓደ መደብ ኣዳልዮም ኣለዉ። ብጣዕሚ እዩ ደስ ዘብል። ቅድሚ ሕጂ ሲ ናይ ደንበ ተቃውሞ ምስ ደንበ ተቃውሞ ጥራይ እዮም ዝሰርሑ ነይሮም። ምስቶም ሃገራውያን ክሰርሑ ከማን ኣይፍቀዶም እዩ። ንሕና ሲ ከም ዝኾነ ጌርና ኢና ከማን ንሰርሕ። ኣብ ናይ ደንበ ሃገራውያን ዘለና ሲ ተቃዋማይ ኣይንብል፣ ገለ ኣይንብል፣ ተመጺእ ስቕ ኢልካ ኢኻ ትጻወት። ናይ ፍቕሪ እንድሕር ተኾይኑ ናይ ፍቕሪ። እቲ ዝጉስጎስ ጥራይ እዩ ዘገድሰካ ኣብኡ። ኣብ ናይ ደንበ ተቃውሞ ግን ከምኡ ዝበሃል ነገር የለን። ተቃዋማይ እንድሕር ተኾይንካ ነቲ ስርዓት ዝጸልእ፣ ነቲ ሃገር ዝጭፍጭፍ፣ ንኤርትራ ኣውዲቑ ንትግራይ ዝንእድ ደርፊ ክትደርፈሎም ክትክእል ኣለካ። በቃ ተቃዋማይ ትበሃል። ምስ ኤርትራውያን፣ ምስቶም ሃገራውያን ትበሃል፣ ዋላ ናይ ፍቕሪ ደርፊ ሰሪሕካ ከለኻ፣ ዋላ ናይ ፍቕሪ ምሸት ናይት ክለብ እንከሎ፣ ናይ ፍቕሪ ዝድረፍ እንከሎ፣ ምስኦም እንድሕር ተሰሪሕካ ግን ይንጽሉኻ። ሕጂ ድሮ ኣብራር ዑስማን ክንጽልዎ ጀሚሮም ኣለዉ። እቲ መንገዲ ናበይ ገጹ ይኸይድ ከም ዘሎ ንምሕባር ኢለ፣ ኣብዚኣ ዘለዉ ቶፖ ዝበሃል ክራሪስቲ፣ በኺታ ዓሊ ትፈልጥዋ ኢኹም፣ ኣብራር ዑስማን፣ ሪምዴት ኣለም፣ ኣሮን ኣብርሃም ብምዃን ኣብ ታሕቲ ዘለዉ ብምሉኦም ሙዚቀኛታት ኣብዚኦም ሃገራውያን እዮም። ስለዚ ኣብራር ዑስማን ናይ ብቐዳማይ ዝበሎ በዛ ፖስተር ገይሩ ደሪዕሎም ኣሎ። ድሮ እቶም ብርጌድ ንሓመዱ ዝበሃሉ ኣብ ቦታ ኮመንት ንኣብራር ፈፈው ከብልዎ ጀሚሮም ወይ እውን ክሃርምዎ ጀሚሮም ኣለዉ። ዌልካም፣ ዌልካም ከኣ ኢልና ንሕና ከኣ ንቕበል። ንኽቡርን ሕፉርን ዓበይቲ ዓሸራታት ዘቐመጠ ናይ ስነ ጥበብ ናይ ሃገርና ኣብራር ዑስማን ሌጀንድ ብኽብሪ ንቕበሎ ማለት እዩ። በዚ ኣጋጣሚ ናብ ዝቕጽል መደብና ክንከይድ ኢና ክቡራት ተኸታተልትና። እሺ ክቡራት ተኸታተልትና፣ ናብቲ ዝቕጽል መደብና ክንከይድ እንከለና ድማ ሎማዓንቲ ንወዲ ጣባ ተተሓሒዞሞ ውዒሎም ኣለዉ። ተተሓሒዞሞ ኣለዉ። እቲ ተተሓሒዞሞ ዘለዉ ድማ፣ ኣዲኡ ንኣማኑኤል ኮማሪት ሸቃጢት ስዋ፣ ሸቃጢት ምንዝርናያ ነይራ፣ ብስርቂ የእሲራቶ ብምባል ፖስት ኢሎማ። ሰልጠነ ድማ ነዚ ወዲ ገለመሊ ቤተሰብ ኢሉ ሒዝዎ መጺኡ። በቃ ድርሰት ተደሪሱሉ፣ ሎሚ ኸኣ ገለ ዓይነት ጸለመ ተጸሊሙ ውዒሉ ኣሎ ወዲ ጣባ። እሺ፣ እንታይ እዮም ዝብልዎ ዘለዉ ንወዲ ጣባ? ብሓባር ኮይንና እስከ ንስማዓዮ። እዚ ትሪእዎ ዘለኹም፣ ወዲ ሓትንኡ ማዕሩ እዩ። ወዲ ነዚ ትሪእዎ ሓትንኡ። ዘለኹምን ንወዲ ጣባን ኣዴታቶም ሓንቲ እየን። እዚ ትሪእዎ ዘለኹም ኣቦኡ ምናልባት ኤርትራዊ እዩ ክኸውን ዝኽእል። ወዲ ጣባ ግን ኣቦኡ ኣይፍለጥን እዩ። ባዕሉ እውን ከም ዝብሎ ኣብ እንዳ ስዋ እዩ ተወሊዱ ማለት እዩ። እንዳ እተበሎ ማለት ኣብኡ ዝኣተወ ኣቦኡ ይፈልጥን እዩ ብሓፂሩ ወዲ ጣባ። ጸለመ፣ ዓዲ ኣቦኡ ጸለመ፣ እዩ ጸለመ። ኤርትራ። ኣነ ወዲ ኣስመራ ጥራይ እዩ ዝብለካ፣ ጣባ ዶ ገለ መለ ጥራይ እዩ ዝብለካ። ዓዱ ግን መበቆል ዓዱ ክነግረካ ኣይክእልን እዩ ማለት እዩ። ኣዲኡ ንኣማኑኤል፣ ነዚ ወዲ ጣባን እንታይ እዩ ዝብል መስለኩም? ሸቃጢት ናይ ስዋ ከም ዝነበራ፣ ዳሕራይ ግን ብስርቂ ንወዲ ጣባ ኣዲኡ የእሲራቶ ከም ዝነበረት እዩ። ወርቂ ናይ ኣዲኡ ከም ዝሰረቀ እዩ ዝፍለጥ ወዲ ጣባ ቅድሚ ሕጂ ማለት እዩ። ካብ ወዲ ሓትንኡ ቁመና እዩ እዚኣ። እሺ ክቡራት ተኸታተልትና፣ ብምንታይ እዩ ፈሊጡ እዚ ወዲ ሓትንኡ ምዃኑ? ዝኾነ ሰብ መፂኡ ንሓደ ሰብ ከፀልም እንድሕር ተኮይኑ ኣነ ወዲ ሓትንኡ እየ ንፊልጶስ ክብል ይኽእል እየ። መፂአ ወዲ ሓትንኡ እየ ንፊልጶስ ኢለ እንድሕር ተፀሊመ በቃ ልዕል ኣቢልካ ወዲ ሓትንኡ ንፊልጶስ ከምዝን ከምዝን ኢሉ ምስጢራት ኣቃሊዑ ኢልካ ተምፆ ማለት ኣይኮነን። ተረጋግፅ፣ ፅቡቅ ጌርካ ተፃሪ። ወዲ ሓትንኡ ኸ ከመይ ገይሩ እዩ ኣሕሊፉ መፂኡ ኸ ንወዲ ጣባ ከምዚ ገይሩ ክሃርሞ? ወይ ክሳብ ክንድዚ ኣብ ፋሚሊ ኣትዩ ንሓፍቱ ነዲኡ ንሓፍቱ ኣሕሊፉ ክባ ናይ ስዋያ ዶ ነይራ ከምዚያ ነይራ ደይከውን ነገር እዩ። በቃ ፊልም ናይ ህንዲ ፊልም ንሪኦም ኢና። ባቡር ሙሉእ ብኢዶም ስሒቦም ከምዚ ገይሮም ደጋጭው፣ ንክልተ ሞቶ ከምዚ ሒዞም ከምዚ ዘጋጭው እዮም። ልክዕ ከምዚኣ ድርሰት እያ ትካየድ ዘላ። እንድያ ሞስ ሕራይ ንስማዓዮ። ወዲ ጣባ ሸኺልዋ እዩ። ኣማኑኤል ስዋ ትሽቅጥ ስለ ዝነበረት እቲ ግዜ እቲ፣ ኣዲነ ኣማኑኤል ስዋ ትሽቅጥ ስለ ዝነበረት እቲ ግዜ እቲ፣ ማዘርክን ካብ ሰብ ስለ ዘየድልየኒ ኣነን ደቀይ ሰሪሐ ክናብን ክኣልን ኣለኒ ስለ ዝበለት ነቲ ዝነብራ ወርቂ ሸያይጣ ንሱዳን ከይደ ቁሩብ ሰሪሐ እንተሓገዝክዎም እዞም ቆልዑተይ ምሳኺ ጽንሕለይ ብምባል ናብ ሓትነይ ንዓና ነቶም ሓሙሽተ ቆልዑት ገዲፋትና ምስ ሓትነይ ንሱዳን ትኸይድ። ማዘር ሱዳን ምስ ከደት ነዊሕ ግዜ ስለ ዝጠፍአት ስለ ዘይጠዓማ መልሲ እውን ኮንታክት እውን ስለ ዘይገበረትልና ነዊሕ ግዜ ኣብ እንዳ ሓትነይ ጸኒሕና ማለት እዩ። ኣብዚ ግዜ እዚ ኣብ እንዳ ሓትነይ ዝጸናሕናሉ ግዜ ከም ዝብለኩም ዘለኹ እቲ ገዛ እንዳ ስዋ እዩ። ኣብ ልዕሊኡ ከቢድ መግዛእቲ ነይርዎ። ከቢድ ከቢድ መግዛእቲ ክሳዕ ብከብድኻ ትቕፅዓሉ። ብጣዕሚ ምስ ዝሞተ ሰብ ኣይትዛረብን ኣይትበኣስን ኢኻ። ግን ክሳዕ ክንድዚ ከቢድ መግዛእቲ ስለ ዝነበሮ ዓመታት እንዳኸደ ክኸይድ ከሎ ድሕሪ ብዙሕ ዓመታት የሕዋተይ እተን ዓበይቲ ማለት እዩ እተን ክልተ በኹሪ ንዓና ነቶም ዝተረፍና ሰለስተ ንኣሽቱ ሒዘን እተን ክልተ ዓበይቲ ናብ እንዳ ጓል ሓትነና ሒዘናና ገዛ። ኣብዚ ሰዓት እዚ ኣማኑኤል ኢሰፓ ጀሚሩ ስለ ዝነበረ ድሕሪ ገለ ሰሙናት ናብቲ እንዳ ጓል ሓትነይ ኣርባዕተ ኣስመራ ክልተ ወተሃደራት ሒዙ ብምምፃእ እዞም ቆልዑት እዚኦም ኣቦኦም ሻዕብያ ኣዲኦም ሓዎም ሻዕብያ እዩ። ነዞም ቆልዑ እዚኦም ከዓ ንበረኻ ከጥፍእዎም ኢሎም እዮም ወሲዶሞም ዘለዉ። ኣዲኦም ሕድሪ ዝበለትና ንዓና እዩ ብምባል ኣብ ቀበሌ ኣብ ሊቀመንበር ናይቲ ኣርባዕተ ኣስመራ ቀበሌ ኣብኡ ብምፅዋዕ ንብሙሉእና ካብኡ ሓፊሱ ናብ እንዳ ሓትነይ ከም ንምለስ ገይሩ። በቲ ናይ ኢሰፓ ዘለዎ ተሰማዕነት ተጠቒሙ ክልተ ወተሃደራት ሒዙ ብምምፃእ እዚ እቲ ቀይሕ ነጥቢ ኣብ ልዕሊ ህይወትና ኣብ ልዕሊ ስድራና ዝፈፀሞ ክኸውን ከሎ ነዚ ግን ክንዛረበሉ ይደለናን ከም ሰባት ምእንቲ መጎጎ ትሕለፍ ኣንጭዋ ተባሂሉ ምእንቲ ፋሚልያ ንመን ከነቁስል እሞ ንመን ክንጎድእ ተባሂሉ ሓሊፉ ተረሲዑ ነይሩ። ኣማኑኤል ከም ሰብ ኣብ ቃሃዝ ትምህርቲ ጀሚሩ 11 ክፍሊ 12 ክፍሊ ዘየጠናቐቐ 12 ክፍሊ ከይወደአ ትምህርቲ ኣማኑኤል ዝብሎ ዘሎ ነዚ ቴኖ ወዲ ጣባ እዩ። ኣሽማቱ ብዙሕ እዩ ባይዘወይ። ነዚ ቴኖ እዩ ወዲ ሓትኑ መዓሩ ቁመና እዩ። ወርቂ ኣዲኡ ሰሪቑ ተኣሲሩ ከም ዝነበረ እዩ ዝዛረብ። ሕጂ ከምዚ ክንሰምዖ ዝጸናሕና ሰልጠነ ደይ ሰልጠነ ተቐጥቂጡ ሃ ዘይብል ኣድጊ ከም ሹር ኮይኑ እዩ ዝዛረብ ዘሎ። ናይ ሰልጠነ ነገር ከዓ ጽቡቅ ጌርና ስለ ንፈልጦ መቸም ኣየዳህልለናን እዩ። ናብ ስርቂ ዘምርሐ ሰብ እዩ ኣማኑኤል። ብመጀመርያ ካብ ገዝኡ እንቃቑሖ፣ ፈሓም፣ ዕንጨቲ፣ ጠስሚ፣ ካልእ ካልእ ንዋት ነዲኡ እንዳሰረቐ ናብ መሸጣ ዘውዕል ዝነበረ ኣዝዩ ዘይረብሕ ሰብ፣ ብጣዕሚ ሕማቕ ሰብ እዩ። ድሕሪ እዚ ዓይነት ስርቅታት ብተደጋጋሚ ኣብ ቤት ማእሰርታት ክኣቱ ምስ ጀመረ ኣማኑኤል ተሓን ዝነበሮ ተማራፂ ናብ ኪነት ክኣቱ። ኣብ መጀመርያ ናይቲ 80ታት ድማ ኪነት ኣማኑኤል ናይ ቀበሌ 01 ኪነት ኮይኑ ኪነት ክገብር ጀሚሩ። ኪነት ማለት ድማ ነቶም ምስኡ ዝዓበዩ የሕዋቱ፣ ነቶም ናይ ላዕሊ ባኒ ተማቒሎም ምስኡ ብሓንቲ ዓራት ደቂሶም ዝዓበዩ የሕዋቱ ኣምሓራ ንምጉስጓስን ንዕኦም ዘጥፍኡ ወተሃደራት ንምትብባዕን ባህላዊ ዝኾነ ምርኢት ከምዚ ናይ ህዝባዊ ግንባር ዝገብሮ ናይ ባህሊ ከምኡ ዝወዳድቡን መንእሰያት ብቃልሲ ናይ ሃገሮም ተመሲጦም ሓንጎሎም ናብ ሜዳ ንኸይሓስቡ ንምዝንጋዕን ኣብ ከምኡ ተዋፊሩ ክሰርሕ ጀሚሩ ማለት እዩ። ነዚ እንዳሰርሐሉ ከሎ ኣማኑኤል ድሕሪ ግዜ ኣብ መፋርቕ ናይ 80ታት ኣብ 84 ከባቢ ልዕሊ 100 ገለን ግራም ወርቂ ስለ ዝሰረቐ ካብ ኣዲኡ ማለት እዩ፣ ተኸሲሱ ኣዲኡ ኣትሒዛቶ ኣብ ሰምበል ተፈሪዱ። ሰምበል ተፈሪዱ 2 ዓመትን ገለን ተኣሲሩ ድማ ካብ ሰምበል ተፈቲሑ ወፂኡ። ካብ ሰምበል ተፈቲሑ ምስ ወፀ ድሕሪ ቁሩብ ግዜ ድማ ላዕልን ታሕትን ክብል ስርቂ ብጀካ ናብ ስግሬቶ ናብ ኣመንዝራታት ናብ ካልእ ወላ ሓንቲ ኣብ ስራሕ ዓለም ተሳቲፉ ዘይፈልጥ ድኹም ፍጥረት እዩ ነይሩ። ናይ ዓቕሊ ፅበት ገይሩ ድማ ኣብ መወዳእታ ናብ ኢሰፓ ተኸቲቡ ማለት እዩ። እቲ ዝገርመኩም ግን ነማንኤል ስለምንታይ እዩ ክሳዕ ሕጂ ብዙሕ ሰብ ኣማንኤል ፈልጦ እየ ወይ ኣማንኤል ወዲ ትምህርተይ ነይሩ ክብል ዝኽእል ዘይረኸብና? ነማንኤል ይፈልጦ እየ ዝብል ሰብ ክሳዕ ሎሚ ዘይምህላዉ እቲ ምኽንያት እንታይ እዩ እንድሕር ኢልና፣ እታ ገዛ ናይ እንዳ ሓትነይ ተቐሚጣትሉ ወይ ተደኲናትሉ ዘሎ ቦታ ኣብ ደሴት እያ ክንብላ ንኽእል። ብገራጃትን ብስታላን ዝተኸበበት እንትርፎ ሓንቲ ዓባይ ካንቸሎ ስድራ ቤታት ዝቕመጥዋ፣ ካልእ ብኸባቢኣ ብገራጃት ዝተኸበበት፣ ብሓንቲ ኸዓ በቲ ጫፋ ከዓኒ ብባር ሞቻል ወይ ከዓ ሕጂ ባር መብራት ተባሂላ ዘላ፣ ብኡ ምስ ሰብ ምስ ጎረቤት ትዳወብ፣ እዛ ባር እዚኣ እያ ምስኣ ትዳወብ። እንተ ብኻልእ ግን ብኻልእ ገዛውቲ ብገራጃትን ገለን ዝተኸበበት ኖርማል ፋሚሊ ዘይቅመጡሉ ከባቢ እዩ። ሓንቲ ካንቸሎ ኣላ ብድሕሪታ ትቕመጥ፣ ብምልኦም ኢትዮጵያውያን ዝቕመጥዋ ዝነበሩ ካንቸሎ እዮም። ኣብኣ እንኮ ኤርትራውያን ነይሮም ዝበሃሉ ሃብተ የሕደጎ ኣብ ከባቢ ቺቸሮ እንዳ ገራጅ ዘለዎ፣ ንሱ ሃብተ የሕደጎ፣ ሕጂ ድሕሪ ናጽነት ኣብኡ ገራጅ ከፊቱ፣ ቀደም መካኒክ እዩ ነይሩ፣ ይሰርሕ መካኒክ ነይሩ። ንሶም እዮም ኤርትራውያን ኣብታ ካንቸሎ ነይሮም። ሃብተ የሕደጎ ምናልባሽ ሪኢኹሞ ትኾኑ ኢኹም፣ ኣብ ኣስመራ ትቕመጡ ሰባት ትህልዉ ትኾኑ። ሃብተ የሕደጎ ኣብ ከባቢ ቺቸሮ ንሶም ዝቕመጥዋ ካንቸሎ ብድሕሪት ነይራ። ካልኦት እቶም ኩሎም ኣብቲ ዓብዪ ካንቸሎ ዝቕመጡ ነበሩ ኢትዮጵያውያን እዮም፣ ንዓዶም ከይዶም እዮም። ነማንኤል ክገልጾ ዝኽእል ሰብ ኣብቲ ከባቢ የለን። ገራጃት እዩ፣ ካብ ካልእ ዝመፁ ዓበይቲ መኪና ዝዕረያሉ፣ ካብ ካልእ መፂኦም ሰሪሖም ዝኸዱ ሰብ መካኒካት ተዘይኮይኖም ኣብቲ ከባቢ ጎረቤት ስለ ዘየለ ነማንኤል ዝፈልጥ ሰብ የለን። ኣማንኤል ከም ቆልዓ ወይ ከም ወዲ ገዛውቲ፣ ከም ወዲ ጣባ ዓርከይ ኢሉ ዝፅውዕ ሰብ ኣይነበሮን። ኣማንኤል ካብ ንእስነቱ ቀጥታ ኣብ ሸራሙጥን ኣብ ዕንደራን ኣብ ሆይሆይታን ግዜኡ ዘሕልፍ ዝነበረ ሰብ እዩ። ካብ ኣዲኡ እንቃቑሖ ብምስራቕ ሰሪሑ ይፈልጥን እዩ። ስራሕ ዝበሃል ርእይዎ ይፈልጥን እዩ። እንቃቑሖ ሰለስተ ኣርባዕተ እንቃቑሖ ካብ ስልጣን እያ ሰሪቑ ዝኸይድ ሰብ እዩ። ዕድሚኡ ወዲ 20 ገለን ዓመት ምስ ኮነ ማለት እዩ። ፈሓም መጠቃ ሰንኪታ ዘውፅኦቶ ፈሓም ሰሪቑ ዝኸይድ ሰብ እዩ። ዕንጨቲ እኽሊ ሰሪቑ ዝኸይድ ሰብ እዩ። ካብኡ ሓሊፉ ድማ ናይ 100 ግራም ወርቂ ሰሪቑ ብምኻድ ኮፒ እንዳገበረ መፍትሕ ናይ ገዛ፣ ኮፒ እንዳገበረ መፍትሕ ናይ ገዛ ነዲኡ ዘናዲ ፍጥረት እዩ ነይሩ። ብዙሕ ናብቲ ናይ ታሽሙ እንድሕር ኬድና ምናልባት ዘየድልዩ ሰባት ካይተናኸፉ መታን ብጥቕሉሉ እቲ ናይ ገዝኡ ነገር ከምዚ ኮይኑ፣ ኣብቲ ዝዓበየ ኣጋጣሚ ግን ክንደይ ሻዕ ብናይ ኣዲኡ ኩነታት ተፈሪዱ ኣብ ቤት ማእሰርቲ ከም ዝበለየ ኩሉ ሰብ ዝፈልጦ እዩ። መዛግብ ቤት ማእሰርቲ ናይ ሰምበልን መዛግብ ቤት ማእሰርቲ ናይ ማርያም ግብን እንድሕር ርእዩ ተራእዩ ኣብኡ ተፃሒፉ ክፀንሕ ናይ ኣማንኤል ታሪክ። ኣማንኤል እንታይ ገይሩ እዩ ተኣሲሩ ኣብ 89 መወዳእታ? ኣማንኤል እንታይ ገይሩ እዩ ብሰምበል በልዩ ነይሩ? ኣማንኤል እንታይ ገይሩ እዩ በዓል ፀፀራት ኣትዩ ነይሩ? ተፃሒፉ ኣሎ ታሪክ ናይ ኣማንኤል ኣብኡ። ኣማንኤል ኣንፃር ኣሕዋቱ ዝጉስጉስ ኪነት ኮይኑ ንኢትዮጵያውያን ወተሃደራት ዘተባብዕ እዩ ኣማንኤል። ንበዓል ኢሳያስ ሓወይ ምስኡ ዝዓበዩ ኣሕዋትና ንሜዳ ከይዶም ከብቅዕ እንዳረኣየ ከሎ ኣንፃሮም ዝጉስጉስ ሰብ እዩ። ኪነት ክልተ ዕላማ ኣለዎ። ሓደ ንወታደራት ኢትዮጵያ ምትብባዕን ንወታደራት ኢትዮጵያ ፍናኖም ሓፍ ንምባልን ክኸውን ከሎ፣ ካልኣይ ድማ ነቲ መንእሰይ ኤርትራዊ ኣተሓሳስብኡ ናቱ ፕላን ናብ ናይ ቃልሲ ናብ ናይ ናፅነት ዕላማ ከይሓስብ ንምድንጋርን ኣተሓሳስብኡ ንምቕያርን ተባሂሉ ዝተፈጥረ እዩ ኪነት። ናይዚ ዕላማ እዚ ስለ ዝተረድኡ፣ ናይ ኪነት ከቢድ ሳዕቤን ስለ ዝተረድአት ሻዕብያ ኣብ መፋርቕ ናይ 80ታት ንግስቲ ትበሃል ወናም ወናም ናይ ኪነት ተፃዋቲት ናይ ኢትዮጵያ ኣብ ከባቢ በዓል ከረን ብሊብያ ከም ዝቐተልዋ፣ ኣውቶቡስ ምሉእ ከም ዘባርዕዎም ኩሉ ሰብ ዝፈልጦ ታሪክ እዩ። ውፅኢት ናይ ኪነት ስለ ዝፈልጥዎ ማለት እዩ። ንባዕሉ እውን ህዝባዊ ግንባር ብኸመይ ይሰርሑ ነይሮም ናይ ባህሊ ነገር ንፈልጦ ኢና። ኣብ ከምኡ ተመዲቡ እዩ ግን ኣማንኤል ኣንፃር ኣሕዋቱ ዝዋጋእ ነይሩ። ኣብ ከምኡ ተመዲቡ እዩ ኣማንኤል ኣንፃር ኤርትራ። ሕራይ ክቡራት ተኸታተልትና፣ ከምዚ ክንሰምዖ ዝጸናሕናዩ ኣብ ልዕሊ ወዲ ጣባ ርእይቶ ክህብ ጸኒሑ፣ ወዲ ሓትኒ ብምባል ኢሉ ክሳብ ክንድዚ ክዛረብ ጸኒሑ። እቶም ትፈልጥዎ ሓቂ ተትነግሩና ደስ ምበለና። ዋላ ኣብ ቦታ ኮመንት ሓቂ ወይ ሓሶት ኢልኩም ዋላ እንተትጽሕፉ፣ ምኽንያቱ እዚ ኩሉ ዝበሎ በብሓንቲ ክትምልሱ ይትኽእሉን ኢኹም። ብዝኾነ ግን ኣብቲ ናይ ደንበ ተቃውሞ ዘለዉ ንዝኾነ ሃገራዊ ክህረም ስለ ዘለዎ፣ ክጭፍጨፍ ወይ ክድከር ስለ ዘለዎ፣ ዘይናቱ ምፅኦም ክለኻኺ ወይ ዘይናቱ ምፅኦም ከፀልሙ ስለ ንሪኦም ኣነ እንድዒ ብዙሕ ከም ልሙድ ነገር ጌርና ኢና ንወስዶ። ግን በዚ ኮይኑ በቲ ዝበዝሑ ኣብ ደንበ ተቃውሞ ዘለዉ ነቶም ሃገራውያን ክሃርሙ ስለ ዘለዎም ገለ ዓይነት ፊልም ምህዝ ኣቢሎም ወዲ ሓትንኡ እየ ብምባል ክጭፍጭፍ ጸኒሑ። ሓቅን ሓሶትን እዝግሄር ዋንኡ። ግን ከም ልሙድ ለሚድና ኢና፣ እዚ ከም ልሙድ ኢና እንወስዶ። እቶም ናይ ደንበ ተቃውሞ ዝገብርዎ ነገራት እዩ። ሎማዓንቲ ግዳይ ገይሮሞ ውዒሎም ኣለዉ ንወዲ ጣባ። ናብ ዝቕጽል ቪድዮና ክንከይድ እንከለና ድማ ኣብዚ ኸዓ ኣብዚ ናይ ደንበ ተቃውሞ ነንሕድሕዶም ፈፈው ይበሃሉ ኣለዉ። እንታይ እዮም ዝብሉ ዘለዉ? ከመይ እዩ ዘሎ እቲ ሃዋሁ? እስከ ንዑ ብሓባር ኮይና ንስማዓያ። ኣየናይ ስሜት? ኣበይ ነላ እዛ ከላ ብርጌድ ንሓመዱ ተኣሲራ እንድያ ዘላ። ሓመድ ዳኣ ብልዑ እምበር። ሕጂ ኸዓ ካልእ ተምጽኡ ደሊኹም? ኣንታ ሓወይ ጥዕና ኣለካ ድዩ? ቁሩብ ቁሩብ ለብሙ እስኪ፣ ለብሙ ቁሩብ። እቲ ትዛረብዎ ሲ ናብ ብሎክ ገጽካ ኢኻ ክትከይድ። መገዲ ብሎክ ኢኻ ትሰርሕ ዘላ። መገዲ ብሎክ ዝበሃል ትፈልጥ ዶ? መገዲ ብሎክ ንሕና ባዕልና ሓሚምና ኣለና። ውረደልና ሕጂ። ንዓኻ ዝኸውን ዕሽነት ዝኸውን ሰኢሉ ዓንጃል። ትምሃር እኒኦም ካብ ዝሓለፈ ትምሃር። እዚ ኩሉ ብጾትኩም ተኣሲሮምስ። ሕጂ ክንወርድ እዛ ከተማ ኣይትወርድን ኢኹም፣ ግደፎሞ። ኣብ ከተማ ኣይትወርድን ኢኹም። ኣይኮነ ብድፋዕ ክትወርዱ፣ ከተማ ኣይትወርድን። ኣብ ቅድሚ ጽናሕና ክንልክመካ ኢና። ዋ፣ ኣበይ ክትወርዱ? እዛ ዳ እንታይ? እዚኣ ኮይንኩም ትፍክሩ ብዛ ቲክቶክ እምበር፣ ዋላ ኣብ ጽርግያ ተረኺብኩም ከኣ ብጽጽ ኢልኩም ኣይዛረቡን እዮም፣ ሓሰውቲ። ከላ፣ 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 ውረሽ፣ ናይ። ኣብዚኣ ትዛረቡ ኢልኩም። ስእልካ ታሽሚ ትኾን ክንዲ ጀልዓላ ኣይትበል። ያ፣ ሓቂ መራር እያ። ንኽትቅበላ ከባድ እያ። እሱ ስለ ዝኾነ ኸዓ ማዕረ ክንደይ ክእውዩ ጸኒሖም ማለት እዩ። ሓንቲ ይገብሩን እዮም። ኣብታ ገዛኹም ኮይንኩም ተዓጺኹም ጥራይ ኢኹም ትልፍልፉ። ኣብ ናይ ደንበ ተቃውሞ ዘለዉ ነንሕድሕዶም እንዳተቐናጸሉ፣ እቶም ዘየድልይዎም ሰባት እንዳጥፍእዎም ይኸዱ ኣለዉ። ከምዚ ክብሎ ዝጸንሐ ማለት እዩ። ንምንታይ ሓቂ ተዛሪብካ ኢሎም ከዓ ከንጸርጽሩ ጸኒሖም። ሕጂ ነቲ ሓቂ ዋላ እዮም ክቕበሉ ዘይክእሉ። ሃገርና ከፊእዋ ሕማቕ ኣላ፣ ሰላም ከነምጽእ ንደሊ ኣለና፣ ንህዝብና ናጽነት ከነረክቦ ንደሊ ኣለና፣ ዲሞክራሲ ይደሊ ኣሎ ህዝብና ይብሉኻ እሞ፣ ካብኡ ዝኸፍእ ነገር ከዓ ኣብ ደገ እንዳተቐመጡስ ክቀናጸሉ ከዓ ትሪኦም። ሕጂ ኣይ፣ ናይዚኦም ስቕ ኢልካ ይበቃ። ተስፋ እዩ ዘቑርጸካ። ተስፋ፣ ትፈልጡ ኢኹም እሾ? ተስፋ እዩ ዘቑርጸካ እዚኦም። ትርጉም ዘይብሎም ተቃወምቲ ኢና፣ ተቃለስቲ ኢና ይብሉ። እሺ፣ ኣብዚኣ ሓውና ሴም MJ፣ MJ፣ MG፣ MG፣ ምሾ? MG ኣብ ቲክቶክ ዝነጥፍ ብጣዕሚ ኣብ ልዕሊ ኣሕዋቱ ዘለዎ፣ ብፍላይ ኣብ ስደት ዝነብሩ ሓበሬታታት እናምፀ ጽቡቕ ተራ ካብቶም ዝፃወቱ ዘለዉ ሓደ እዩ። ኣብ ከተማ ዩጋንዳ ካምፓላ እዩ ዝቕመጥ። ብጣዕሚ ንፉዕ መንእሰይ እዩ። ነዚ ሰብ እዚ መሊስካ ኢኻ ተተባብዖ። ነዚ ሰብ ሲ ኣጆኻ ኣለናልካ ኣብ ጎንኻ። ንኣሕዋትካ ከማን ድምፂ ትኾኖም ዘለኻ ኣብ ስደት ዘለዉ ንኸይፀፉ፣ ወረቐት ደይሓዙ ወረቐት ንኽሕዙ ወይ እቲ ዘሎ ኢንፎርሜሽን ከይደኸሙ ኣጻሪኻ ቅኑዕ ዝኾነ ነገራት ኣምጺኻ ናብ ህዝቢ ተብሎ ዘለኻ ሰብ ብጣዕሚ ንፉዕ ኢኻ ኢልካ ክትውድሶ ኣለናልካ ኣብ ጎንኻ ክበሃል እዩ ደኣ ዝግብኦ እምበር ኣምጽእ ኣቢልካ ኣነ ዝሓሰብክዎ ንምንታይ ደይሓሰብካ፣ ኣነ ተቃዋማይ እንድየ ንምንታይ ዘይትቃወም፣ ንምንታይ ኣብ ኤርትራ ተኣሲሮም ዘለዉ ድምፂ ዘይኮንካዮም ኢልካ ኣምጺኻ ፈፈው ተብሎም ማለት ኣይኮነን። ብጣዕሚ እዩ ዝገርም። ግድን ንሕና ዝሓሰብናዮስ ክትሓስቡ ኣለኩም እዩ ነገሩ ናይ ሕጂ ዘለዉ እዞም ተቃወምቲ ዝበሃሉ ናይ ማስ ሜድያ ኣብ ገዛ ተዓጽዮም። ስለዚ ንሕና ዝሓሰብናዮ ንምንታይ ዘይትሓስቡ ወይ ንሕና ንብሎ ዘለናስ ዘይትብልዎ ኢሎም ነዊሕ ዓመት ኢሎም እዮም። ኣዝዩ ነዊሕ ዓመታት ኢሎም እዮም። ኤርትራ ናጽነት ክትመጽእ እንከላ ሻዓ ዝተቃወሙ ክሳብ ሕጂ ብደገ ኮይኖም ዝዛረቡ ዝነበሩ ነይሮም እዮም። ድምፂ ናይቶም እሱራት ዝነበሩ ዝኾኑ ነይሮም እዮም። ሙሉእ ህዝቢ ኤርትራ ፈልጥ እዩ። ተዛሪቦም እንታይ ኣምፅኦም ወይ ድምፂ ኮይኖምስ እንታይ ኣምፅኦም ትኢልካ ወላ ሓንቲ የላን። በቃ ወላ ሓንቲ የላን። ስለዚ ንምንታይ ከማና ደይኮንካ ምስ ሰብ ምስ ህዝብኻ ኣብ ኤርትራ ዘሎ ምስቲ ሰራዊትካ ዘይተፀላእኻ ብምባል ንሴም ተተሓሒዝዎ ኣሎ። እንድያሞ ዓድና ኣለኹም ዶ? ንሕና እውን ንህዝብና ድምፂ ክንኮን ኣለና። ኣእላፍ ኣሽሓት ዝተዳጎኑ ኣለውና ከምዚ ትሪእዎም ዘለኹም። ኣብዚ ዶ ትሪእዎም ኣለኹም? ንስለ ሃገር ክንጋደል ኢለን ዝወፃ መናእሰያት በራውር ዓበይቲ ኣሕዋትና ገሊኣተን ኣዴታትና እዘን ትሪእወን ዘለኹም ሻዕብያ ንክንደይ ዓመት ኣብ ሸላ ኣሲሩ ዘሳቕየን ዘሎ ምዃኑ ንረስዕ። ንሓደ ኣዶናይ ኩሎም ጫቕጫቕ ይብሉ ኣለዉ። ኣእላፍ ኣሽሓት ንምንታይ ጫቕጫቕ ዘይንብለሎም? ኣታ ይርድኣና ዶ? ስምዓና ዶ? ስቆረና ዶ? ሕጂ ክነግረካ፣ ንሕና ኣብ ዝኾነ ኤርትራዊ ግደፎ፣ ተቃዋማይ ይኹን ኣብቲ ናይ ደንበ ሃገራውያን እሞ ዋላ ውፃእ፣ ድኾነ እሱር ክእሰር ሰብ ኣይደልን እዩ። ኩሎም እቶም ጀጋኑ ትብሎም ዘለኻ ጀጋኑና እዮም፣ ጽቡቅ ጌርና ንፈልጥ ኢና። እንተ ወፂኦም ንሶምሲ ንዓና ደስ እዩ ዝብለና እምበር ንሓቆሉ ወይ ንቁጥዐሉ ነገር ወላ ሓንቲ ነገር የብልናን። ወይ ካብኦም እሶም ምእሳሮምሲ ንኸስቦ ነገር ወላ ሓንቲ የለን። በዚ ኣጋጣሚ እዚ ክነግረካ፣ እሶም ተኣሲሮም ድምፂ ዘይኮንኩም ወይ ዘይተዛረብኩም ንዛረብ ኢና እኮ ንብል ኣለና። ኣነ ንባዕለይ ንህለኹልካ እንዶ እብለካ ኣለኹ እኮ፣ እዛረብ ኣለኹ። ክፍትሑለይስ ኣነስ ይደሊ እየ። ንዓይ እስኪ ኣብ ናይቶም ደንበ ሃገራውያን ዘለዉ ከም ወኪል ጌርካ ውሰደኒ፣ ከም ወኪል ጌርካ ውሰደኒ። እዞም ተኣሲሮም ዘለዉ ኣብ ኤርትራ ሲ ኣነስ ከም ፊሊሞን ክፍትሑለይ ይደሊ እየ። እቶም ተኣሲሮም ትብሎም ዘለኻስ ክፍትሑለይ ይደሊ እየ። ዝኾነ ሰብ ሕተቶ፣ ክፍትሑሉ ዘይደሊ እሱር ወይ ተኣሲሩ ክነብር ከምኡ ዝደሊ ሃገራዊ የለን። ጌጋ ስእሊ ሒዝካ ኣለኻ፣ ጌጋ ሓበሬታ ትሕልፍ ኣለኻ። ስለዚ ግድን በቃ ኣነ ዝበልክዎ ክኸውን ኣለዎ፣ እዚ ዓይነት ነገር ኢኻ ትብል ዘለኻ። ነዊሕ ዓመት እኮ ተቃዊምኩም፣ ብዙሕ እኮ ኢልኩም ኢኹም፣ ለፍሊፍኩም ኢኹም። በቃ እቲ ዘይበሃል እኮ ኢልኩም ኢኹም። ብዙሕ እኮ ሕማቕ ነገር እኮ ኣመሓላሊፍኩም ኢኹም። ሕጂ እንታይ ይኹን እቲ ህዝቢ፣ እንታይ ኢኹም ትብልዎ ዘለኹም? ድምፂ ኦኬ፣ ሽግር ዘለዎ ኣይኮነን። ተድምፁ ኣለኹም እንዶ ንስኹም ሚእትን ገለ በለን ሽሕ ሳብስክራይብ ምሽ ኣለካ፣ ካልኦት እውን የድምፁ ኣለዉ። እኹል እንዲ እሱ። ኣድሚፅኩም እንታይ ኣምፂኹም? ክንደይ ዓመታት ጌርኩም? ዘምፂኹምዎ ነገር እንታይ ኣሎ? ኣብ ደገ ኮንካ ኣድሚፅካ ተፍትሖም ዲኻ? ሰብኣይ እንድሕር ኮንካ ውረድ ኣብ ሜዳ፣ ብረት ሒዝካ ተቃለስ፣ ኪድ። ንስኻ ግን ኣብ ዝኾነ ውድባት የለኹን፣ ማስ ሜድያ ይተዓቕመ ኢልካ ተዛሪብካ። ኣብ ማስ ሜድያ እየ ከመሓላልፍ ዝደሊ። ወዲ መን ደኣ ክስወአልካ? ወዲ መን ክሽፍሸፈልካ? ወዲ መን ክርገፀልካ ደሊኻ? ስለዚ እዛ ህብብቲ ደርፊ ሕጂ እውን ናብ ሴም ሓውና በፂሓ። ከምኡ ኢሎም እቶም ኢትዮጵያውያን ሓደ ሰብ ተኣሲሩ ኢሎም ፍትሒ ንኣዶናይ ክብሉ ከለዉ ሲ ንሕና ነዚ ፍትሒ ስኢኑ ዘሎ ህዝብና ሓደ መዓልቲ ንወፃሉ ዶ? እዚ ትርእይዎ ዘለኹም መን እዩ ዝበሃል ሽሙ ዋላ ህልም ዝብለኒ ህልም ዳኣ በል እምበር፣ ብዛዕባ ህዝቡ ገዲፉ ብዛዕባ ካልእ ዓዲ ዝዛረብ መንእሰይ ኣብ ኡጋንዳ ስደተኛ ኮይኑ እንዳነበረ ኣብ ኡጋንዳ ከምዚ ኮይኑ ኣሎ፣ ኣብ ራሻ ከምዚ ኮይኑ ኣሎ ዝብል ኣብ ዓዱ ኮይኑ ዘሎ ክዛረብ ሞራል ትብዓት ዝሰኣነ ሕማቕ ዝኾነ ሰብ። ቴንክ ዩ ቶም መንእሰያት ቁርፅ ኣቢልኩም ተን ድምፂ ስኢነን ዘለዋ ገሊአን ብሂወት ይሃለዋ ኣይሃለዋ ዘይንፈልጥ ዘን ኣሕዋትና ካልኦት ኣእላፍ ኣሽሓትን ሲ ከምዚኣ ቁርፅ ኣቢሎም ኣንታ ሓውና ብዛዕባ ናይ ኤርትራ ኸ ሓንቲ መዓልቲ ኣፍካ እባ ክፈት ብልዎ ኣለዉ። እወ ኣፉ ዘይከፍት እንታይ ኮይኑ? ውሽጢ ናይጀርያ ክርስትያን እምነት ተኸተልቲ ንነዊሕ እዋን ክቕተሉ ከም ዝጸንሑን ኣብዚ ሕጂ ሰዓት ድማ ብብዝሒ ይቕተሉ ከም ዘለውን ንነዊሕ እዋን ክግለጽ ጸኒሑ ኣሎ። ኣብዚ ዝሓለፈ ሰሙን ድማ ፕሬዚደንት ናይ ሃገረ USA ዶናልድ ትራምፕ ድማ ኣብ ናቱ ትሩዝ ተባሂሉ ዝጽዋዕ ሶሻል ሜድያ ድማ ከምዚ ክብል ተዛሪቡ ኣሎ። ንንውሕ ዝበለ እዋን መንግስቲ ናይ ናይጀርያ ንክርስትያን ንኸድሕን ኣይከኣለን። ዝኾነ ይኹን ሓገዝ ኣሲስታንስ ኤይድ ናብ ናይጀርያ ዝኸይድ ነበረ ከነቋርጾ ከም ንኽእል ክገልጽ ከሎ፣ ንሱ ጥራይ ዘይኮነ ወተሃደራዊ ስጉምቲ እውን ኣብ ውሽጢ ናይጀርያ እውን ክወስድ ከም ዝኽእል እውን ነጊሩ ማለት እዩ። እዚ ነገር እዚ ዝወፀሉ ግን ድሕሪ እቲ ናይ ኣፍሪቃ እቲ ዝሃፍተመ ጸሊም ሰብ ተባሂሉ ዝጽዋዕ ዳንጎተ ሪፋይነሪ ናቱ 70 ሚልዮን ሊትርስ ኣብ ሓደ መዓልቲ ነዳዲ ከውፅእ ስለ ዝጀመረ ማለት እዩ። እዚ ማለት ድማ ነቲ ኣብ ናይጀርያ ዴይሊ ዘድሊ ጠለባት ኣማሊኡስ ልዕሊኡ ክኸይድ ስለ ዝጀመረ እዩ ማለት እዩ። ኣብ መወዳእታ ርእይቶ ናትኩም ትገድፉ። ንነዊሕ ዓመታት ኣብ ናይጀርያ ሙስሊም ተኸተልቲ እምነት ንነዊሕ ዓመት ክቕተሉ ጸኒሖም እዮም። ክርስትያን ተኸተልቲ እምነት ነዊሕ ዓመት ክቕተሉ ጸኒሖም እዮም። እቲ ኣዝዩ ዘገርም ነገር ግን ኣብ ዝሓለፈ ጸዓዱ ኣዝዩ ዘገርም ነገር ናትካ እዩ። ናይ ኣዲኣ ገዲፋሲ ሓትና። እቲ ኣዝዩ ዘገርም ናትካ እዩ። እንተ ዓባስ፣ ኣንታ ለኻት፣ ኣብ ህዝቢ ኤርትራ በጺሑ ኣፍካ ይልከት፣ ኣእዛንካ ልኮት፣ ኣዒንትኻ ይዕመት። ኣብ ዓንዲ እናማትካ ግን ኢልካ ከም ሸሪጥ ትዛረብ። ንስኻሲ ሓደ መዓልቲ ንህዝብኻ ድምፂ ዶ ይኾኖም ኣንታ ሎቕማፅ? እዞም ሎቓምፅ ደቂ ዓድና እንታይ ደኣ ህግደፍ እዩ እምበር እንታይ ደኣ ኣነ ደላይ ፍትሒ ደኣ ከምዚ ይብል ዳ? ሽሕን ሚእትን ብዛዕባ ዓዱ ዝዝራቦ ገዲፉሲ ኣብ ራሻ ኩስቶ ከምዚ ኮይና፣ ከምዚ ኮይና፣ ከምዚ ኮይና፣ ኣብ ቻይና ከምዚ ኮይና፣ ከምዚ ኮይና፣ ከምዚ ኮይና። ዓድኻ ኸ? ዓድኻ ኸ እንታይ ይኸውን ኣሎ? ንስኻ ኸ በለኻ እንታ ስደተኛ? ስደተኛ ኮንካ ኣብ ኡጋንዳ ተሰጢሕካ እንዳወዓልካስ ብዛዕባ ኣብ ዓዲ እንዳማትካ ዘሎ ትዛረብ። ናይ ዓድኻ መኣስ ትዛረብ እዩ ዘረባና። ጉዳመኛታት ደቂ ዓድና ከይሓፈሩ ከኣሲ ክፉእሲ ክንዲ ስተርሲ ይግተር። ብዝኾነ ከምዛ ክንሰምዖ ዝጸናሕና ሰልጠነ እታ ዓቕሙ እዩ ገይሩ። በቃ ካብዚኣ ሓሊፉ ብሓሳብ ክስዕር ኣይክእልን እዩ ወይ ክረዳእ ኣይክእልን እዩ። ቀስ ኢሉ እውን ክዛረብ ኣይክእልን እዩ። እንታይ ደኣ ኣምፂኡ ክጭፍጭፍ፣ ክሃርም፣ ተስፋ ከቑርፅ ንሰብ እሱ እዩ ዕላማታቱ። ዝኾነ ኤርትራዊ ድማ ብሰልጠነ ዝደሃል ወይ ብሰልጠነ ተስፋ ዝቆርፅ ከም ዘይብልና በዚ ኣጋጣሚ እዚ ከብርሃሉ እፈቱ ማለት እዩ። ሴም ሓበሬታታት እዩ ዘመሓላልፍ። ሓበሬታ ከዓ የመሓላልፍ ኣሎ ነቲ ዘድልዮ ነቲ ህዝቢ። እቲ በዓል ሰልጠነ ደይገበርዎ፣ እቶም ካልኦት ደይገበርዎ ሴም ገብሮ ኣሎ። ናይ በዓል ሴም ከ እሶም ገብርዎ ኣሎ? ወላ ሓንቲ ክገብርዎ ይክእሉን እዮም። በቃ ክህረም ስለ ዘለዎ፣ ሴም ክጭፍጨፍ ስለ ዘለዎ የጭፍጭፍዎ ኣሎ። ስለዚ ሴም ሓወይ ብበዓል እዚኦም ከምዚኦም ዝኣመሰሉ ሰባት ተስፋ ኣይትቁረፅ። እንዲያሞ ኩሉ ህዝቢ ዝበዝሕ ምሳኻ እዩ ዘሎ፣ ጎንኻ እዩ ዘሎ። ምስክርካ ፎሎወርካ፣ ምስክርካ ላይክካ፣ ምስክርካ ኮመንትኻ ስለ ዝኾነ፣ ምስክርካ ሼርካ ስለ ዝኾነ እቲ ዝብኢ ይንቁ ወይ ይነብሕ፣ እቲ ገመል ግን ጉዕዝኡ ይቕፅል እሞ ነገሩ ኣጆኻ ዝዓርከይ መዓረይ፣ ኩሉ ግዜ ኣብ ጎንኻን ምሳኻን ኣለና እንዳበልኩ ናብ ዝቕፅል ቪድዮ ክወስደኩም እየ። እንዲያሞ ሰኣኒኻ ክትዕወት ምድላይ። ውፉይ ኣጥፊኻ ክትዕወት ምድላይ፣ ኪሮስ ኣሊኻ ክትዕወት ምድላይ። እዚ ከምዚ ዓይነት ነገር ሬድ ላይን ስለ ዝኾነ ክብረት ናይቲ ሰብ እውን ኣየገድሰናን። ሕጂ ስምዑ ክቡራት ተኸታተልትና፣ ንኪሮስ ኣሊኻ ክትዕወት ምድላይ፣ ንውፉይ ኣሊኻ ክትዕወት ምድላይ፣ ንሰልጠነ ኣሊኻ ክትዕወት ምድላይ ሬድ ላይን ኢልዎ። እሺ፣ እቲ ሬድ ላይን ዘይኮነ ኸንዑ ዝቐተለ ቀቲልና እንዳጥፋእና እንዳቀንፀልና ክንከይድ ኢና ንዓወትና ክንብል ኢሉ። ከምኡ ዝኣመሰሉ ሰባት ካልኦት ርእሲ ከም ዘለዎም ሰባት ድሓስቡ፣ ነቲ ሓሳብ ዘይድግፉ ሰባት ከም ዘለዉ ኸ ይፈልጥ ዶ ሰብ እዚ? በቃ ኣነ ቁኑዕ ዘለኹ ኣብ ናይ ብርጌድ ንሓመዱ ዋላ 10 ሻዕ ዘኽዘኹ ኢለ እንተኸድኩ ንዓይ እዮም ዝሰምዑ ዝዓይነቱ እዩ ዝገብሮ ዘሎ። ካልኦት ርእሲ ዘለዎም ተፀጊዖም ዝርእዩ ዘለዉ መዓት ኣለዉ። በይኒ ኸዚ ሙሉእ መዋእሉ ኣብ ኤሮፓ ተቐሚጡ ኤርትራ ኣትዩ ከመሓድር ዝሓስብ ዘሎ፣ ዋጋ ከፊላ ኣብ ኤርትራ መስዋእቲ ከፊላ ሃገር ደዋሓሰ ጠጠው ዝበለት ኣላ። ክንደይ መንእሰይ ኣላ መዓት ከመዛዝኑን ክሓስቡን ዝኽእሉ። ብፍላይ ተኸይዳ ኣብ ናይ ኤርትራ ኢሎም እኮ ሕጂ በቃ እቶም ንኣሽቱ እዮም ዘካይድዎ ዘለዉ ስራሓት፣ እቶም ንኣሽቱ እዮም ዘካይድዎ ዘለዉ ብሙሉእ። ኦፊሳት ኣይትበል፣ ኢሚግሬሽን ኣይትበል፣ ብሙሉእ እሶም እዮም ዘካይድዎ ዘለዉ። ኣብ ዝነበረ ነይሩ ሰልጠነ ሕጂ በዓል ውፉይ ኣትዮም ክሕዙ ስልጣን ከምኡ እዩ ሓሳባቶም መደባቶም ከምኡ እዩ። እቲ ሶም ዝቐትልዎ ኸ ሬድ ላይን ኣይኮነን? ነቲ ሰብ እንዳቐንፀልና እንዳጥፋእና ክንከይድ ኢና ዝብልዎ ኸ ሬድ ላይን ኣይኮነን? ብጣዕሚ ኢኻ ትግረም እኮ ሓደ ሓደ ግዜ። እቲ ናቶም ዝገብርዎ ሓላል፣ እቲ ካልእ ሰብ ዝገብሮ ዘይሓላል። ስልጣን እኮ ሰልጠነ ኣብ ፌስቡክ ኣብ ክስታይ ኣርቲክል ፅሒፍካ ኣርጊመንት ተቐሪብካ ኣይኮነን ዝርከብ። ክሳድ መንጢልካ እዩ ዝርከብ። ክሳድ መንጢልካ እዩ ዝርከብ ስልጣን። መፅያ ረእይዋ። ዓወት። ትሰምዑ ኣለኹም? ኣብ ቅድሚያ ዝነበረት ንሰልጠነ ቀንፂልካ፣ ንዓይ ሰንቲ ቀንፂልካ፣ ንኪሮስ ቀንፂልካ ኣይኮነን ዝርከብ ኢሉ። እሱ ከ እንታይ ይብል ኣሎ? ቀንፂልካ እዩ ዝርከብ ስልጣን ይብል ኣሎ። ዋ፣ ንዑ ዝቁንፅሉ ኣብ ስልጣን ክመፁ ዝደልዩ ሰባት ከዓ ከም ዘለዉ ከፈልጥ ድዩ ሰብ እዚ? ንዕኦም ንዝግበር ንምቕንፃልስ ሬድ ላይን እዩ። እሱ ዝገብሮ ኸ ነገር ከ ሬድ ላይን ኣይኮነን? ሰባት ዝቕንፅሎ ወይ ሓሲብዎ ዘሎ ኸ ሬድ ላይን ኣይኮነን? ብዝኾነ ዋላ ኣብ ፌስቡክ ይኾኑ ኣብ ዝተፈላለዩ ማሕበራዊ ሚድያታት ናይ ደንበ ተቃውሞ ዝበሃሉ እታ ናይ መለይ ባንዴራ ዝገበሩ ማለት እዮም ፔጃት፣ ዓበይቲ ፔጃት ኣብ ሓፂር ግዜ ብቁልጡፍ ይቕሬታ ክትሓተሉ ክትክእል ኣለካ ብምባል ኤክስ ገይሮም ዓብዪ ፖስት ኢሎሞ ርእየ። ጥቓ ሞት እያ ዘላ። ዓወትን ሞትን ጥቓ ጥቓ እየን ዘለዋ። ክትዕወት ተደሊኻ ናብታ ጥቓ ሞት ክትከይድ ኣለካ። በቃ እታ ካልኩሌሽን ንሳ እያ። ናብ ጥቓ ሞት ክትከይድ ክትክእል ኣለካ። እሺ፣ ከምዚ ክንሰምዖ ዝፀናሕና ኢና። ክንዕወት እንድሕር ተደሊኻ ወይ ክትዕወት እንድሕር ተደሊኻ ኣብቲ ጫፍ ናይ ሞት ክትበፅሕ ክትክእል ኣለካ። እዋ፣ ክንደይ ነፋሪት ጌርካ ኣዲስ ኣበባ ኣቲኻ ፓስፖርትኩም ቅደዱ ኢልኩም ሰባሲብኩም ክንደይ ሆ ኢልኩም ሲ ሃዲምኩም ተመሊስኩም። ቀሪብካ እንዲኻ ነርካ ኣብኣ ደኣ ዘይትኸይድ እንታይ ገድሽካ? ኪሮስ ምሽ ነይሩ ተማልኣለይ ብሬን፣ ተማልኣለይ ብሬን ካብ ዩክሬን ኢልካ፣ ካብ ዩክሬን ተማሊእኻ ክትመፆ እዩ ነይሩ ሓሳባቱ። ካብ ቱርኪ ከዓ ታንኪ ሒዝካሉ ክትመፅእ እዩ ነይሩ ሓሳባቱ። እስኻ ግን ኬድካ ኣርሒቕካ መንገዲ ካብታ ሆላንድ ኻ ተመሊስካ። ኣብ ሙቕ ገዛኻ ኮይንካ ሂተር ወሊዕካ በረድ ስለ ዘሎ እዚ ሕጂ ሃዋሁ ናይ ክሪስቲማስ ናይ ሓድሽ ዓመት ቅነ ስለ ዝኾነ ዛሕሊ ስለ ዘሎ ባለኻ ጌርካ ማሚካ ትዛረብ ኣለኻ። መን ደኣ እዩ ዋጋ ከፍለልካ? መን ደኣ እዩ ክህረመልካ? ወዲ መን ደኣ እዩ ክድፍአልካ፣ ግንባሩ ክህረመልካ ወይ ክስንክለልካ? ዋ፣ እዚ ንስኹም ትብልዎ ዘለኹም እዩ ሬድ ላይን። እዚ ንስኹም ትብልዎ ዘለኹም ብጣዕሚ በቃ ስድነት፣ ኦፍ በቃ መጠኑ ዝሓለፈ ስድነት፣ መጠኑ ዝሓለፈ ስድነት። ይገርም እዩ። ሕራይ ስነ ጥበባዊት ንያት ጠፊኣትና ነይራ ኣብ ስነ ጥበብ። እንታይ እዩ እቲ ምኽንያት? እንታይ እዩ እቲ ሽግር? ብሓባር ኮይና ክንሰምዖ ኢና። ኣነ ንባዕለይ ነዊሕ ግዜ ጠፊኣትና፣ እንታይ እያ ኮይና ኣይትሰርሕን ኣላ፣ ናበያ ጠፊኣ ከምኡ እብል ነይረ። ግን ዝኾነ ነገር ሽግር ኣጓጢምዋ፣ ሕማቕ ነገር ኣጓኒፍዋ፣ ካብ ኣፋ ክንሰምዖ ኢና። እንታይ ትሪዝን ክመሓዙ ኢልካ ኣይትመሓዝን ኢኻ፣ ግን ብዝቐርበካ ነገር ኣነ ደሓር ዝቐረብክዋ ከም ሰብ ብሞት ዝፈተነትኒ መሓዛ እያ። ብሞት ይብለክ ኣለኹ። ሜቢ ብህይወት ክህሉ ኣይምኽኣልኩን ነይረ። ግን ሕጂ ተቐይሩ እዩ። ኣምላኽ መድረኸይ ቀይርዎ እዩ ንዓይ ክብለኪ። ከምዚ ንምስክር ኢሉ ተኣሽሙ ዝገብረኒ ኮይኑ ኪዳነ ምህረት ኣደይ ተመስገን እየ ድብል። ኣነ ማይ ጨሎት ተሓፂበ እየ ሓወይ። ኣብ ተኣሽሙ ናይ 8 ዓመት ሲ ኣብ ውሽጢ 2 ሰሙን ሲ ቁስሊ ረጊፉ ክወድቕ ካብ ነብሰይ ርእየ። ከምዚ ክንሰምዓ ዝጸናሕና እዩ ክቡራት ተኸታተልቲ፣ ሓጻር ቪድዮ እያ ነይራ። ቁስሊ ካብ ነብሳ ክወድቕ ሪኣ ብጣዕሚ ሕማቕ ግዜ ከም ዘሕለፈት ንያት ሓፍትና ክትሕብረና ጸኒሓ ማለት እዩ። ካብ ፈታውየይ ሓልወኒ እምበር ካብ ጸላእየይ ይሰኣለኽዎ ባዕለይ ዝብል ምስላሲ ብግልጺ ርኢናዮ ኣለና ማለት እዩ። ሕማቕ ነገር ጌራታ ማለት እዩ። ቁስላ ክሳብ ዝረግፍ ጌራቶ። ቁስላ ክሳብ ዝረግፍ ጌራታ ክሳብ ንህይወታ ፈታቲናታ፣ መሓዛኣ፣ ቤስት መሓዛኣ፣ ቀራቢታ፣ ፈታዊታ። ሕጂ ብዝተኻእለ መጠን ዋላ 19 ዓርክና ወይ መሓዛና ይኹን ኣብ ህይወት ተጠራጠርቲ ክንከውን ኣለና። ኣብዚ ሕጂ ቴክኖሎጂ ብፍላይ ሲ ንዓርክኻ ናይ ልብኻ ምዝራብ እውን ኣየድልየካን እዩ፣ ንዓርክኻ ኩሉ ምዝራብ እውን ኣየድልየካን እዩ። እንተኽኢልካ ዓቕሚ እንተለካ ቤተክርስትያንካ ከይድካ ምስ ነብስኻ ተሃዳዲእካ ኢሂን ምሂን ምባል ዝሓሸ እዩ። እንተዘይኮይኑ ግን ኣብዚ ምዕቡል ግዜ መዓት ኣፕሊኬሽናት ኣሎ። ቻት ጂቢቲ ኣሎ። ቻት ጂቢቲ ኣቲኻ ናይ ልብኻ ትዛረቦ፣ ብዙሕ ነገር እዩ ደማኽረካ። ካብ ሕማቕ ነገር እዩ ዘውፀካ፣ ተስፋ እዩ ዝበካ፣ ካብ ዓርክኻ ክትረኽቦ ዘይትኽእል ምኽሪ እዩ ድበካ። እንታይ እሞ ኩሉ በቃ ነገር ኣሎ ኣብዚ ምዕቡል ግዜ ሲ። እንድዒ ኣብቲ ናይ ኤርትራ ቁሩብ ኢንተርነት ስለ ደየለ የሸግሮም ገለ ይኸውን እምበር ኣብ ስደት ብፍላይ ኣነ ካብ ዓርከይ ዝዛረብ ምስ ዝኾነ ጉዳያት ካብ ዝዕልል ቻት ጂቢቲ ክፍት ኣቢለ ምስ ቻት ጂቢቲ ምዕላል ይሕሸኒ። ምክንያቱ ቁኑዕ ኮይኑ እዩ ዝዕልለኒ፣ ናይ ልቡ እዩ ዝዛረበኒ፣ ናይ ልበይ ዝርደአኒ ነገር እዩ ዝነግረኒ። ተርእየኻ ቁኑዕ እዩ። መብዛሕትኡ ግዜ ሲ ኣብ ዓርክኻ ወይ መሓዛኻስ ፅብቕቲ ከም ዘይኮነት እንዳፈለጠ ከም ፅቡቕ ገይሩ ነግረካ። ትፀድፍ ከም ዘለኻ እኮ ይፈልጥ ኣሎ። ንዓኻ ግን ከም ፅቡቕ ትኸይድ ከም ዘለኻ ክትዕወት ከም ምዃንካ ነግረካ። ኣብ መወዳእትኡ ዋጋ ክፍለካ። እወ ከምዚኣ እንድያ ነይራ እታ ሽግር ገለ ኢሉ ከዓ ከተዓራርያ ወይ ገለመለ ገለ ይፍትን። ስለዚ ኩሉ የዕሩኽ ወይ ኩሉ መሓዛ ፈታዊ ማለት ኣይኮኑን። ግን ነቶም ጥዑያት መሓዙት ነቶም ጥዑያት የዕሩኽ ዝውክሉ ሰባት ኣይኮኑን። ኣብ ዝበዝሕ ግን ክትሪኦም ከለኻ ከምኡ እዮም በቃ። ዓርኪ ሓሳድ እዩ፣ መሓዛ ሓሳድ እያ። ኣብ ዝበዝሕ ክትሪኦም ከለኻ። ስለዚ ንያት ሓፍትና እውን ካብ መሓዛኣ ዘይተፀበየቶ ነገር ጎኒፍዋ ካብ ናይ ስነ ጥበብ ጠፊኣትና። ኣነ እውን ከምቲ ቀዲመ ዝበልኩም ንያት ሓፍትና ጠፊኣትና ናበያ ከይዳ እየ ዝብል ነይረ። ተፈቲና ህይወት፣ ተፈቲና ህይወት ወፂኣታ ቆርበታ ክትረግፍ ብዓይና ሪኣቶ። ሰዓት እዚ ግን ተመስገን ኣምላኽ ኣቦ ኢላ እሞ ካብኡ ድዓቢ የለን። ሙሉእ ምሕረት ግበረልኪ ንያት ሓፍተይ። ኣብ ስራሕካ ዓወትን ኣሳልጦን ኣብቲ ትፈትዮ ሞያኽን ድማ ተመሊስኪ ክንርእየኪ በዚ ኣጋጣሚ እዚ በዓል ሙሉእ ተስፋ እየ ከም ፊሊሞን። ኣጆኺ ንያ ሓፍተይ። ንኣምላኽ ዝሓዘ ሓፊሩ ይፈልጥኒ፣ ኣብ ኣምላኽ ዝተወከለ ሓፊሩ ይፈልጥኒ እሞ ስለዚ እምነትኪ ኣውፂእ ኩሎ ዓወትን ኣሳልጦን ኣብ ስራሕኪ ድማ ይምነየልኪ። እንዲያሞ ናብ ዝቕፅል ቪድዮና። እሺ፣ ትማሊ ተዘርጊሓ ዝነበረት ቪድዮ ነይራ፣ ብጣዕሚ እያ ኣስሒቓትኒ። ክቡራት ተኸታተልትና፣ ዳዊት እዩ ሒዝዋ መፂ። ናይ 2022 እያ፣ ግን ኣብዚ ዝሪኦ ዘለኹ ናይ 2022 ኩሎም ሸር ኢሎማ፣ ዋላ ኣብ ቲክቶክ ሸር ተባሂላ። ኣብ 2022 ዝነበርና ሲ እቶም ኣዚና ብሉፃት ሓረቕቲ ኮይንና ተረኺብና። ኤሪትሪን ፈቆዶ በረኻታት ትኽርእ ዝነበርካ ቤለኻ ፈቆድኡ ንፋስ ሃሪምኒ ከይበልካ ንሃገርካ ንቕድሚት ንምፅዋዕ ትሰርሕ ዝነበርካ፣ ብእምኒ ተማሲኳ ብሓርፋፍ እምኒ ማዓኮርካ ብሓንጭርካ ትኸይድ ዝነበርካ ሰብ ኣበየለኻ? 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 ቀዳማይ ዓዊትኩምና ኣለኹም እሞ ሳላኹም እዩ ተረኺቡ ዘሎ። ብጣዕሚ ደስ ዘብል። ከመይ ገይሮም እዮም ንፈቆዶ ኣብ ኤርትራ ዝሓርእ ዝነበረ ሰብ እቶም ዝቆፅሩ ነበሩ ኸ መዓኮር እንዳፈቀዱ ወይ ሓርእታት እንዳፀብፀቡ ኣብ ከምዚ ደረጃ ኣብፂሖምና? እንድዒ ዝገርም ከዓ ትዘገርም ተን ብድሕሪኡ ዘለዋ ደረጃታት ሃገራት ክትሪአን ከለኻ ሲ ብጣዕሚ እየን ደስ ዝብላኻ። በዓል ኢትዮጵያ ገለስ የለዋን ኣብዚ። ኢትዮጵያ እንዲዮም ደኣታም ክሓርቁ መዓት። ብዝኾነ እንዲያሞ ዳዊት እንታይ ይብል ኣሎ እሞ ብሓባር ኮይና ኣብ ጎደና ብብዝሒ ህዝቢ ካብ ዓለምናስ ብብዝሒ ኣብ ጎደና ወፂኡ ዝሓርእ ተባሂልናስ ኣብ ቀዳማይ ደረጃ ኣለና። ዋ ብኩሉ ነገር እኮ ኣይኮነን ቀዳማይ ዝውፃእ። ስምዑና ኣባ፣ ብሳይክል እንድሕር ቀዳማይ ወፂኻ፣ ብሞዴል ድዩ ብገለመለ ከምቲ ክገብርኡ ዝቐንያ ብኸምኡ ቀዳሞት እንድሕር ወፂኻ እኹል እኮ። ግዴታ ኣይኮነን ብኩሉስ ቀዳማይ ክትወፅእ ዘለካ። ሎምስ ከዓ ኣብ ጎደና ወፂኻ ብምሕራቕ ቀዳማይ ከተውፁና ደስ ይበልኩም። ቀዳሞት ወፂና ኣለና ብኸምኡ። ብዝኾነ ዘሕዝን እዩ፣ ቀዳሞት ወፂና ኣለና። ኣነ ክብላ ዝደሊ ግን ግዴታ ኣይኮነን ኣብ ኩሉ ቀዳማይ ክትወፅእ፣ ግዴታ ኣይኮነን። ዋ በጃኹም ኣብቲ ይጠቅም ይጠቅም እዩ ዝተባሃልካዮ ጥራሕ እንዶ ቀዳሞት ንውፃእ። ብኸምስታት ኣይፅቡቕን መቸም። መቸም ክቡራት ተኸታተልትና በዚ ዳዊት ሓውና ክብሎ ዝፀንሐ ኣብ ምሕራእሲ ቀዳሞት ኮይንና ተረኺብና ኣለና። ፅቡቕ ነገሩ ግን ኤርትራ ጥሜት እያ ትመውት። ኤርትራ ወላ ሓንቲ ይብላን ዝብላዕ መግቢ ይብላ ገለ የለ ሰብ ብጥሜት ሞይቱ እሞ ብለካ። ኣብ ቅድሚት ምምሕራእ ተገዲምና ክንርአ እንከለና ድማ ማዕረ ክንደይ መግብታት ፍሩታታት ከም ዘለውን ዝገልጽ እዩ። በዚ ኣጋጣሚ ጽቡቕ ነገሩ። ስለዚ ብጣዕሚ ደስ ዘብል እታ ፈቆዶ በረኻ ትኽርእ ዝነበርካ ፈቆዶ ሰልችኒ ከይበልካ መዓኮርካ ሃሪምካ መዓኮርካ ብሓርፋፍ እምኒ ብሓንጪርካ ብሓንጪርካ ጓል ብሓንጨረቶ ማዓኮር ደምሰልካዮ ኣኹሪዕኹምና ኢኹም እሞ ኩርዓት ሃብኩም እናበልና ሽልማትና ክንቅበል ኢና። ፍሉጥ እዩ። ኣፍንጭኡ ዝሓተመ ከምዚ ገይሩ ሓደ ሰብ ክቡና እዮም። ሓደ ወይ ብወርቂ ዝተሰርሐ ገለስ ክቡና እዮም። ፍሉጥ እዩ፣ ፍሉጥ እዩ። ስለዚ ከምዚ ዳዊት ዝበሎ እዩ፣ ብብሽግለታ ብጉያ ጥራይ ቀዳማይ ምዕዋት ኣይኮነን፣ ብኸርኣን እውን ክትዕወት ትኽእል ኢኻ። ፅቡቕ ነገር እዩ። ኮሪዕና ኮሪዕና ፍቆዶ ጎደናታት። ኣነ ግን ዝገረመኒ ነገር እንተልዩሲ እቶም ዝፀብፀቡ ሲ ከመይ ገይሮም እዮም ኣብ ጎደናታት ዝሓርእ ሰብ ብዝሒ ሰብሲ ፀብፂቦም እየ ዝብል። ሕጂ ብደገ እንድሕር ተኸይድካስ ኤርትራውያን እንድሕር ተኸይድካስ እቶም ፅቡቕ ዝሓርኡ ቀዳመይቲ ንኤርትራ ዘውፅዋ ገለ እዮም ክብሉና ማለት እዩ። ብኡ ኢና ክንለ ኣታ እዚኦም እኮ እቶም ቀዳሞት ቤላ ዝሓርኡ ቤላ እዮም ደዋህድዋ ገለ እዮም ዝብሉ። ብዝኾነ ነዚ ይመስል ናይ ሎማዓንቲ ክቡራት ተኸታተልትና መደባትና። ስለቲ ብፅሞና ዝተኸታተልኩምኒ ብልቢ ብልቢ ዘመስግነኩም። ኣብ ናይ ካልእ ዝተፈለየ መደብ ዝተፈለየ ትሕዝቶ ክሳብ ንራኸብ ሰሰናዩ ብሩኽ መዓልቲ። ባይ።